يسوس ودسب صحافي كاليل جبران ترجم إفريم بيانه شاد شاي كفال زكيوس أبستفلالي بوتا بزعبا يسوس تباهل خلو سميعكم أمينكم اللهم أنا جن بزعبوس تزيت نجرة أموني أزبلوكم كاب أفسبات كاب زوات سقالات لعلي سقطاهم أمنان حقي زقربعيو يسوس كابت زحفرا قباب موت كملتن نسعبتغا كابت زوردوم سدتن مكران كدحنوم يخلاي نبرنديو إلكم كتحاتو تخوليكم ناتي ملسخا أنهو مريجات تزخون نرؤسو خونه نسعبتو كدحن مخاله يخون مبر بزعبا دحنت قزارو سخونه نمقواسو خاب نايت علمات تخالو بزعبا مدحان نخالي إتو ناي حاسبا ناي تجأنغنون بزعبا ناتو متسا عدلن ناي فتوتو عجان نارجيسو يفلت نيريو بزعباتي أبلعل نفسو كفنا زورد مكراخا أقدمو بتنبيتو نجيرونا نيريو ناتو موت زدلي سباي نبرن يخون مبر حارستاي وقت تختيلو مريتو خمز حرسن زرقو خمز بتنن مهرتو زحافسن لقوعي بتسفا خمز صبه كومون ندا عينة زعابي امن مريتو نهنسا مسرت كخون كمز قبرو يسوس كا موت ناب أخمت كله كوم تقبله نحنا خبر رخت ليبانوس وردنا سب قليلاينا قويتانا ناب هاجرنا وسيدو مستم حيالات أزماننا منقوينيا خوينو بحشوخ تاس ساب زعاركنا مسمن سياتنا أب سفرة تاخل تخنبر مخاله كالوت ناي نبيات متصحفت مسنببو ناي لبوم مستيراب زقل تقولو ناي غزاوتنا أبيات مقدس تمليسو كي يدن من قد زخل كلا نقر نيرو ديو كم انتو خوينو مزراباي متخالن دو حجي مسمعراب كوينه نام مبراق خيدي بتورتك كاب كنفرون نرئيو كمستاقيرو اي متسنابتنان دو اره خمزن مبالون متخاله تمليسكم نابزمادكم كيدو اذا عالم نمقبالي اي تدالوتن دحر شح عمد تمليسخ متسيه ناتي مملاس انت خصبيو ندقخم ورتك مهاروم انت زدلنا زخلو مقبار مخاله كوينو جنانت بعين زي الرابيت مقدس مهناتن نرؤسو امن مأذن غيرون مقماتن نعانا خاخم نعشتو ناي بحر تصرات مسؤوم القابنا كم زقباء فليتو نبره بتخامناتو ام سماي زركب فساسي كاب تحتنا بلعلن عاقب كديبن اب كندو دو مخسد خمز قباء اذا خامس وقت ندي كونس مخسب وي مدحان خمز خونه بزقباء يفلت نيريو موت نتزتحاب اخلو زقلع حيل ايو موتنا يسوس كا نيوات غليصو كاباهم كاب صلاتو هاديمون امليط انت زخون غزاات عالم نسخم خونكم نيركم كومس لزخونه نسو كملط ايدلين اتن كله خطقل استمنى نسو طراي زلو كله زهب هو يسوس كاب صلاتو مليطو حساب زمن ارغانو خنبر مخاله يخون امبر وقت خمز حلفن ناي بعلو مزمر زمرلو اوان كم زمصن دما اصبيقو يفلط نيريو نت أصوار وجز عاتق عالم تجديدو بقو قصبت دي تسعرن كمين زمن بليسو خمز ركب استردقن انت عينت سبيو سلازي حجخا نحاك بزنادي عميق دليتكم نيسوس قتلو منيو روماويان دوس كهنات يرسالم إلكم تحت اللهم يخون مبر روماويان يخونو كهنات يرسالم نيوسوس اي قتلوان قبل علتهم كوربيت عالم بعالم ايو نخبرو دويلو نيرو يوسف بعل أرماتياس دحر 10 عامتات بزعبا قبل بيسوس زلوا كل التزاراتات قبل بئت نازراوي كل التزاراتات يفسو نبرو أبو يلو تصوعو ناي اكزابير ناي ولدنا زاران سماياو منغستي يلو تصوعو ناي منطق زاران نبرو أنا خا أبحتو ناي بزعبو نحسبكو نزن كلتناي لبو زاراتات تختيلة اقعاز نبركو نغزا نفسي كا أوسن نايت حدا زارا رخبكوا إذا نفسي حدا غزي لما نيتن تنكراتاتيتن حدا اوان كا أب سفراء تاخل تزون التبل منقست تخون نبرت بدحرزي نتلع لواي زارا لبو تختيلة توعزكو أم من قدي كا حدا بشفاتو تقدكيتو زودغن
ወርቁ ዝተጓሕሎን ሰብኣይ ብፍሽኽታ ገጹ በርሂሩ ረኸብክዎ ኣብ ጥቓ ኸዓ እቲ ዘሞቶ ጉሒላ ገጹ ብንብዓት ጥልቂው ደው ኢሉ ነበረ ብድሕሪ እዚ ናይ ክልቲኡ ዛራ ድኹም ድምፂ ኣብ ትሕቲ ኣፍ ልበይ ተሰማዓኒ እቲ ድምፂ ሓጎስ ፈጠረለይ እቲ ጴንጠናዊ ጲላጦስን እቶም ሽማግለታትን ክንዘራረብ ጸኒሕና ነበርና ኣብቲ ናይ ምዝራብና ሰዓት ብዙሕ ሕቶታት ኣልዒለ ኸሓቶን ንሱ ኸዓ ብዓብ ጸጋን ሕቶታተይ ክምልሰለይን ጸኒሑ ነበረ ካብኡ ምስ ተፈለኹ ዝተረዳእክዎ ሓደ ሓቂ እንተደኣልዩ ኮይኑ ናይ ዝዓለምና ጎይታን ገዛእን ንሱ ምዃን እዩ ኦም ቄዳር ካብ ዝወድቕ ነዊሕ እዋን እዩ ገይሩ ይኹን እምበር እቲ ጥዑም መኣዝኡ ሎሚ እውን ኣሎ ኣብ ኣርባዕቲኦም ማእዝናት እዛ ምድሪ ሃነን ምባል ከዓ ክቕጽል እዩ መበለት ገሊላ ኢየሱስ እቲ ጨካን ወደይ እንኮን በኽረይኒ ነይሩ ስም ናይዚ ኢየሱስ ዝበሃል ሰብኣይ ክሳዕ ሰማዕ ኩላ መዓልቲ ከዓ ኣብ ግራትና ተጊሁ ዝዓይን ብናብሩ ዓጊቡ ዝነብርን ሰብ እዩ ነይሩ እዚ እንኮ ወደይ ግና ሃንደበት ሓድሽን ሕማቕን መንፈስ ኣብ ዙርያኡ ዝኸበቦ ሰብ ኮይኑ ተለዋወጠ ግራትናን ስፍራ ኣታኽልትናን ንዓይን ነድዩን ሓብቱን ጥንጥን ኣቢሉ ገደፈና ዋጋ ዘይብሉን መውደልደልን ከዓ ኾነ እቲ ኢየሱስ ናዝራዊ ዝብልዎ ሰብ ክፉእ ሰብ እዩ ውሉድን ወላድን ዝፈላሊ ሰብ ከመይ ኣቢሉ እዩ ሰናይ ክኸውን ይኽእል ወደይ ንመወዳእታ እዋን ክዛረበኒ እንከሎ ምስ ሓደ ካብ ደቀ መዛሙሩ ናብ ሰሜን ገጸይ ክኸይድ እየ ድሕሪ ደጊም ህይወተይ ኣብ ልዕሊ እቲ ናዝራዊ ዝተመስረተት እያ ፈቲኽኒ ኢኽሞ ኣመስግነክ ኣለኹ ይኹን እምበር ምኻደይ ከዓ ዘይተርፍን ኣገዳስን እዩ ጉርህና ወርቅን ብሩርን ኩሉ ንዓ ክገዲፈልክ ኣለኹ ኣነ ልዕሊ ዝተኸደንክዎ ጨርቂ ካልእ ዝወስዶ ነገር የብለይን ኢሉኒ እዩ ካባይ ተፈልዩ ኸይዱ ሕጂ ሮማውያንን ካህናትን ኣዳዎም ኣብ ልዕሊ ኢየሱስ ከም ዘንበሩ ከም ዝሰቐልዎን ሰሚዐ ኣነ ጽቡቕ ገበርዎ እየ ዝብል ንኣደ ካብ ውላዳ ዝፈልጥ ሰብ ንሱ ካብ እግዚኣብሔር ክኸውን ኣይክእልን እዩ ንደቅና ናብ ከተማታት ኣሕዛብ ዝሰደልና ሰብ ፈታዊና ክኸውን ኣይክእልን እዩ ወደይ ተመሊሱ ከም ዘይመጽእ ኣብ ዒንቱ ርኤ ተረዲአ ነይረ ስለዚ ነዚ ዝሓርሰለይ ክስእንን ኣብ ጾምለው ቦታ ዕምባባታት በይነይ ንኽተርፍ ምኽንያት ዝኾነኒ ኢየሱስ ናዝራዊ ኣምሪረ እየ ጸልኦ ቅድሚ ቁሩብ መዓልታት ኢየሱስ ኣቦይ ኣደይን ኣሕዋተይን እቶም ቃለይ ዝሰምዑን ዝስዕቡንን እዮም ኢሉ ነይሩ ኢሎሞ ኮይኑ ግና ንምንታይ እዮም ውሉዳት ምእንቲ ኣሰሩ ክስዕቡ ኢሎም ኣዴታቶም ዝጥንጥኑ ምእንቲ መቐረቱ ዘይተፈልጠ ፈልፋሊ ተባሂሉ ንምንታይ እቲ ካብ ኣጥባተይ ዝወሓዘ ጸባ ዕሽሽ ይበሃል ብዛዕባ ዛሕልን ቁርን እቲ ሰሜናዊ ምድሪ ተባሂሉ ኸ ማሙቕ ሕቑፈይ ክጽላእ ይግባእ ዶ ስለዚ እቲ እንኮ ወደይ በኽሪ ወደይ ዘሚትኒ እሞ እቲ ናዝራዊ ጸልኦ እየ ክሳብ ሕልፈተይ ከዓ ክጸልኦ እየ ቶማስ ብዛዕባ ጽላሎት ኣባሓጎታቱ ፈላጥ ሕጊ ዝነበረ ኣባሓጎይ ሓደ እዋን ኩሉና ንሓቂ ክንስዕብ ይግባእ ንሓቂ ክንስዕባ ግና ርእሳ ምስ ገለጸትልና ጥራይ ክኸውን ኣለዎ ኢሉና ነበረ ኢየሱስ ምጸዋዓኒ ሽዑ እኳ ምስ ርእሰይ እንተተማኸርኩ ናቱ ትእዛዝ ልዕሊ ፍቓደይ ስለ ዝነበረ እየ ስዒበዮ እሱ ክዛረብ ከሎ እቶም ካልኦት ንፋስ ከም ዝሃረሞ ጨንፈር ዘዘው ክብሉን ከለዉ ኣነ ግና ከይተናወጽኩ ብጽንዓት ቀጢለ ሰምዖ ነበርኩ ስለዚ ከዓ ፈትየዮ ቅድሚ 3 ዓመታት ካባና ተፈልዩ ክኸይድ ከሎ እቶም ኣብ ዝተፈላለየ ቦታ ፋሕ ዝበልና ፈተውቱ ስሙ ክንዝምርን ንኣሕዛብ ክንምስክርን ኮይንና ተረፍና ሽዑ ቶማስ እቲ ተጠራጣሪ ኢሎም እዮም ጽውዑነ ነይሮም ጽላሎት ኣባሓጎይ ወርትግ ምሰን ጸላለወኒ እዩ ሓቂ ምእንቲ ክግለጽ ከይተሓለልኩ እተግህ ነበርኩ ነቲ ስምዓኒ ስቓይ ኣሚነ ምእንቲ ክቕበሎ ኢደይ ናብ ቁስለይ ሰዲደ ብምጽቃጥ ደመይ እፍስስ ነበርኩ ሕጂ ሓደ ካብ ልቡ እናፍቀረ ብልቡ ግና ዝጠራጠረ ሰብ ማለት ኣብ መርከብ ባርያ ኮይኑ ዝተሰቕለን ንናጽነቱ ድማ ደቂሱ ዝሓልማ ሰብ ክመስል እንከሎ ኩርማጅ ጎይታ ክሳብ ዘበራብሮ ከምኡ ኢሉ ዝቕጽል ኣነ ንባዕለይ እውን ከምኡ ዝበለ ባርያ እየ ነይረ ወርትግ ሓርነተይ ዝሓልም ነገር ግን ድቃስ ኣባሓጎይ ዘባዕዘዘኒ ሰብ እየ ነይረ ስጋይ ናይ ዘመነይ ኩርማጅ ይጽበ ነበረ ኣብ ቅድሚ እቲ ናዝራዊ ደው ኢለ እኳ ዒንተይ ዓሚተ ኣእዳወይ ኣብ ሓደ ካብ ኣዕኑድ እታ መርከብ ብሰንሰለት ተኣሲሮም ርኢ ነበርኩ ምጥርጣር ዓብ ስቓይ ምዃኑ እትፈልጦ እምነት ፍላይ ማንተሓዊ ምዃኑ ክትርዳእ ከለኻ እዩ ምጥርጣር ሓጎስ ዝረሓቆን ብኹንን እዩ
ዝወለደቶ ኣዲኡ ንባዕላ ክትረኽቦን ክትሓቕፎን ይግባኣ ንስግና ብፍርሕን ምጥርጣርን ከም ዝሃድማ ከዓ እፈልጥ እየ ኢየሱስ ርእሱ ክሳብ ዝገልጸለይን ኢደይ ሒዙ ኣብ ቁስሉ ክሳብ ዘእተወላ ግዜ ጠርጢረ ነይረ ብድሕሪ ዝግና ብርግጽ ኣመንክዎ ናይ ባዕለይ ኮነ ናይ ቀዳሞት ኣብ ሓጎታተይ ሕሉፍ ከዓ ኣልጊሰዮ ኣብ ውሽጠይ ምውት ዝኾነ ናቱ ምውት ነገር ቀቢሩ ነይሩ እቲ ህያው ዝኾነ ከዓ ነቲ ቅቡእ ንጉስ ንዕኡ ነቲ ወዲ ሰብ ዝነበረ ምንባር ክቕጽል እዩ ትማሊ ናብ ህንዳውያንን ፋርሳውያንን ምኻድን ስሙ ኣብ ማእከሎም ምግላጽ ከም ዝግባኣን ነጊሩኒ ኣነ ድማ ክኸይድ እየ ካብዛ መዓልቲ እዚኣ ጀሚረ ክሳብ መወዳእታ ዕምረይ ብለይቲ ኮነ ብመዓልቲ ጎይታይ ብኽብሪ ክትንስእ እንከሎ ርእዮ ክዛረብ ከሎ ከዓ እሰምዖ ብስራት ነፍቀርት ንባብ መጽሕፍቲ ኤርትራውያን ኣብ ወፃኢ ሃገር ኣበይ ክንረክብ ንኽእል ኢልኩም እትሽገሩ ሰባት ውሕዳት ኣይኮንኩምን ነዚ ፍታሕ ንምንዳይ ብዝተኻእለ መጠን ኣብ ውሽጢ ሃገርና ወፃእን ዝሕተሙ መጽሕፍቲ ናብ ኣንበብቲ ንምቕራብ ንዝሓለፈ 8 ዓመታት ከይተሓለሉ ካብ ዝሰርሑ ትካላት ብቐዳምነት ዝስራዕ ሰማያት ምሕታምን ምክፋልን መጽሕፍቲ ኤርትራውያን እዮም ኣብ መርበብ ሓበሬታ ሰማያት.com ናብ ኣሜሪካ ካናዳን ሃገራት ኤሮጳን ዝለኣኹ ልዕሊ 450 ዓይነት መጽሕፍቲ ብኣሽሓት ቅድሓት ይርከቦም ሰማያት መሸጣ መጽሕፍቲ መበቆላውያን መጽሕፍቲ ብናይ ትርጉም መጽሕፍቲ ተዋሒጦም ከይተርፉ ዘይተኣደነ ጻዕሪ የካይድ መርኣያ ናይ ዝኸኣ ታሪኽ ህይወት ሓርበኛ ቦና ወልደ ኣብ ወልደ ማርያም ትኩ ይሕደጎ ኪዳነ ክፍሉ ዓብደል ቃድር ከቢረ ሼኽ ኢብራሂም ሱልጣን ዶክተር ፍጹም ገብረ ስላሴ ጠበቃ ጸጋይ ኢያሱ ኣዝማች በርሀ ገብረ ኺዳን ብላታ ካሕሳይ ማሉ ጀነራል ኣማን ዓንዶም ብርሃን ኣብ ጸልማት ወዘተ ዝኣመሰሉ ልዕሊ 35 መበቆላውያን መጽሕፍቲ ሕቲሙ ኣብ ምክፍፋል ይርከባሎም ሰማያት መሸጣ መጽሕፍቲ ዝርግሐ መጽሕፍቲ ንምድንፋዕ ንቕሓት ኤርትራውያን ክብ ንምባልን ንኤርትራውያን ጸሓፍትን ደረስትን ንምትብባዕን ኣብ መላእ ዓለም ምስ ዝርከቡ ኣብ ምሻጥን ምክፍፋልን መጽሕፍቲ ኤርትራውያን ዝነጥፉ ውልቀ ሰባትን ትካላትን ተረዳዲኡ እናሰርሐ ንዕብየት ስነ ጽሑፍ ሃገርና መሪሕ ተራ ምጽዋት ይርከብ ናይ ቅድምን ሓድሽ መጽሕፍቲ ንምርካብ ምርጫኹም ኣብ ሕቡራት መንግስታት ኣሜሪካ ንዝመደበሩ ሰማያት መሸጣ መጽሕፍቲ ይኹን ምርጫኹም ዘዳለኹም መበቆላው ጽሑፋት ብመልክዕ መጽሓፍ ናብ ኣንበብቲ ንምቕራብ ሰማያት ምሕታምን ምክፋልን መጽሕፍትኹም ብዝደለኹም ዓይነት ወረቐትን ገበርን ብርትዓዋ ጋሕቲሙ ከረክበኩም ይኽእል መኣስ ዝጥራሕ ጽሑፍኩም ክኢላ ቋንቋ ክሓልፎ ሓገዝ ኣርትዖትን ንድፊ ገበርን ዝሰርሑልኩም ክኢላታት ኣብ ምርኻቡን ሓገዝ ክንገብር ንኽእል ብጽሑና ብስራሕና ክትዓግቡ ኢኹም I'm